ሰላም ክቡራት ተኸታተልቲ ናቲ ሚድያ ንሎማዓንቲ ዝበልናዮም ዜናታት ሒዝና መፂና ኣለና። ላይክ፣ ሸር፣ ሰብስክራይብ ብምግባር ድማ ቤተሰብ ናይ ቻናል ንኽትኮኑ ናቲ ሚድያ ብኽብሪ ይዕድም። ንዝመፅእ ወለዶ ሰላም እምበር ኩናትን ህውከትን ከይነውርስ ሓቢርና ንስራሕ ክብል ሚኒስትር ጉዳያት ወፃኢ ኢትዮጵያ ጌዶን ጢሞቴዎስ ገሊጹ ክብል ድምፂ ወያነ ትግራይ ሓቢሩ። ሚኒስትር ጉዳያት ወፃኢ ኢትዮጵያ ጌዶን ጢሞቴዎስ ኣብ ዲጂታል ምዝገባን ዳግመ ፅንበራን ተመለስቲ ሰራዊት ተረኺቡ ነዚ መልእኽቲ ከም ዘመሓላለፈ ዝገለጸ ድወት እቲ ዝግበር ዘሎ ትግበራ ዲሞቢላይዜሽን ንሰላም በሪ ዝኸፍት ምዃኑን እቲ ውዕል ስምምዕነት ሰላም ክትግበር ክሰርሑ ምዃኖምን ገሊፆም። ተወካሊ ሕብረት ኣፍሪካ ሜጀር ጀነራል ስቲቨን ዳሪኩን ምስቲ ዲሞቢላይዜሽን ተታሒዙ ኣብ ምምላስ ተመዛበልቲ ክስራሕ ከም ዝኾነን ኣብ ትግራይ ተጀሚሩ ዘሎ ከይዲ ዲሞቢላይዜሽን ንመላእ ሰላም ኢትዮጵያ ወሳኒ ግደ ከም ዘለዎን ገሊጹ እዩ ይብል እቲ ዜና ወሲኹ። ወካሊት ሕብረት ኣውሮፓ ሶፊያ ፍሮም ኬ ኣምስበርገር ድማ ንሕና ማሕበረሰብ ዓለም ኣብ ኢትዮጵያ ዘላቒ ሰላም ንክሰፍን ሓገዝና ከነጠናኽር ኢና ድሕሪ ምባል ቅድሚ ሕጂ ኣብ ኩናት ዝነበሩ ሰራዊት ትግራይ ዕጥቆም ፈቲሖም ናብ ሲቪላዊ ህይወቶም ክምለሱን ናብሮም ብግቡእ ከመሓይሹን ፋይናንሳዊ ሓገዝ ኣጠናኺሮም ከም ዝቕፅሉ ሓቢራ። እዚ ከምዚ ኢሉ እንከሎ ኣብ መቐለ ብምኽንያት ምርካብ ዕጥቅን ምጥያሽ ሰራዊትን ትግራይ ሰበስልጣን መንግስቲ፣ ኣዘዝቲ ሰራዊት፣ ተወከልቲ ሕብረት ኣፍሪካን ኣውሮፓዊ ሕብረትን ከምኡውን መራሕቲ ውድባት ትግራይን ኣብ ዝተረኸብሉ ኣብ ዝተኻየደ ስነ ስርዓት ብሄራዊ መዝሙር ኢትዮጵያ ካብ ኣባላት ላዕለዎት መራሕቲ ውድብ ትግራይ ዝኾኑ ዶክተር ደጀን መዝገቦን ዮሴፍ በርሀን ካብ ኮፍ መበሊኦም ብዘይ ምትንሳእ ተቃውሞኦም ገሊፆም። ኩሎም ኣብቲ ኣዳራሽ ዝነበሩ ሰበስልጣን መንግስቲ፣ ኣዘዝቲ ሰራዊት፣ ተወከልቲ ሕብረት ኣፍሪካን ኣውሮፓዊ ሕብረትን ከምኡውን ካልኦት ኣካላትን ንኽብሪ እቲ መዝሙር ሓስ ክብሉ እንከለዉ ዶክተር ደጀንን ዮሴፍ ኣብርሃን ግን ካብ ኮፍ ዝበልዎ ክትስኡ ኣይተረኣዩን። ሰበስልጣን ፌደራልን ክልልን ኢትዮጵያ ነቲ ኣብ ሰሜን ሸዋ ክልል ኦሮሚያ ኣብ ልዕሊ ሓደ መንእሰይ ተፈፂሙ ዝበሃል ቅትለት እካን ተግባር ክብል ኮኒኖም ኣለዉ። እዚ ግብረ መልሲ ዝስማዕ ዘሎ እቲ መንእሰይ ርእሱ ክቑረፅ እንከሎ ዘርኢ ክልተ ዘይተረጋገፀ ቪድዮታት ክወፅእ ምትጀመረ እዩ። ድምፂ ኣሜሪካ ዝረኸቦ ክልተ ቪድዮታት ዝተፈላለዩ ሰባት ዘርኢ ኮይኖም ክልቲኦም ሰባት ብዘይተፈልጡ ሰባት ተታሒዞም እንከለዉ ዘርኢ እዩ። ድምፂ ኣሜሪካ ነዞም ክልተ ቪድዮታት ሓቅነቶም ክረጋገፅ ኣይከኣል ዝበለ ኮይኑ ኣበይን መዓዝን ተቆሪፆም እውን ንጹር ኣይኮነን ክብል እዩ ገሊጹ። እቲ ቀዳማይ ቪድዮ ሓደ ካራ ዝሓዘ ሰብ ንኻሊእ ሰብ ኣብ ምድሪ ደቂሱ ጎረርኡ ክሓርዶ ብዘምስል ካራ ሒዙ ክጽጋዕ ዝረአ ኮይኑ እቲ ግዳይ ዝተባህለ ድማ ምሕረት ክልምን ዝስማዕ እዩ። እቲ ናይ 26 ሰከንድታት ቪድዮ እቲ ግዳይ ክሕረድ እንከሎ ዘየርኢ ኮይኖም ድምፂ ኣሜሪካ ብዛዕባ መንነት ወይ ኩነታት እቲ ግዳይ ዝበሃል ዘሎ ሰብ ክረኽቦ ዝኸኣለ ንጹር ሓበሬታ ከም ዘየለውን እዩ ወሲኹ ጠቒሱ። እቲ ካልኣይ ቪድዮ ድማ ሓደ ንኡስ መንእሰይ ብሓደ ጉጅለ ተታሒዙ ምስ ሓዲኦም ኣሲሮም ክምርምርዎ ከለዉ ዘርኢ ኮይኖም ኣብዛ ቪድዮ እዚኣ እውን እቲ ሰብ ክቕተል እንከሎ ኣይረአን እዩ። ሽሕ እኳ ስድራ ቤት ተቐቲሉ እዩ ዝብሉ ሓበሬታታት የቕርቡ እንተለዉ ክብል እቲ ሓበሬታ ወሲኹ ጠቒሱ። ነቲ ኣብዛ ካልአይቲ ቪድዮ ዝረአይ መንእሰይ ኣቦኡ እየ ዝበለ ኣማረ ሰፋዕ ዝተባህለ ሰብ ድምፂ ኣሜሪካ ክገልጽ እንከሎ እቲ ጉዳይ ዝሓለፈ 28 ናሓሰ ኣብ ደራ ወረዳ ወረጎ ቀበሌ ከም ዝተፈጸመ ነጊሩ ኣሎ። ንሱ ወዱ ብዕጡቓት ፋኖ ከም ዝተቐተለ እውን ከሲሱ ወደይ ወዲ 14 ዓመት ደረጃ ማረግ ካብ ጫካ ወረዳ ገራ ናብ ገዝኡ ይመጽእ ነይሩ። ኣብ መንገዲ ግን ዕጡቓት ፋኖ ረኺቦም ወሲዶሞ ድሓር ግን ኣብ ሰላል ኩላ ተቐቲሉ ሰሚዕና ኢሉ። ነቲ ግዳይ ሓው እየ ዝበለ ክፍላይ ኣማረ ብወገኑ ኣብታ ቪድዮ ዝረአይ ቆልዓ ሓው ምዃኑ ድሕሪ ምሕባር ሬስኡ ስለ ዘይረኸብና ክንቀብሮ እውን ኣይከኣልናን ይብል። ኣብታ ቀዳመይቲ ቪድዮ ዝረአ ሰብ ግን ሓው ከም ዘይኮነ ንድምፂ ኣሜሪካ ኣረጋጊጹ እዩ። ብዛዕባ ቅትለት ሓው ኣብቲ ከባቢ ካብ ዝነበሩ ጎረባብቲ ከም ዝሰምዐ ዝገልጽ ክፍላይ ብዛዕባ ቀታትልኡ ዝምልከት ግን ዝርዝር ሓበሬታ ኣይሃበን። ድምፂ ኣሜሪካ እውን ብዛዕባ ኩነታት እቲ ኣብዛ ካልአይቲ ቪድዮ ዘሎ መንእሰይ ከረጋግጽ ከም ዘይከኣለ እዩ ኣፍሊጡ። ብዛዕባ እቲ ኩነታት ካብ ዝሓለፈ ሰሉስ ጀሚሩ ካብ ፌደራልን ክልልን ከምኡውን ካብ ተምሃሮ ዩኒቨርሲቲ ቁጣዐ ክስማዕ ቀኒዩ ዘሎ ኮይኑ ገለ ተምሃሮ ዩኒቨርሲቲ ክልል ኦሮሚያ ነቲ ተፈፂሙ ዝብልዎ ቅትለት ዝኾነን ሰላማዊ ሰልፍታት ኣካይዶም እዮም። ንድምፂ ኣሜሪካ ዝተዛረቡ ተምሃሮ ዩኒቨርሲታት መቱን ኣምቦን ነቲ ኣብ ዞባ ሰሜን ሸዋ ተፈፂሙ ዝብልዎ ቅትለት ንምኹናን ናይ ተቃውሞ ሰልፊ ከም ዝወፁ ጠቒሶም ኣብቲ ኣድማ ዘይተፈልጠ ቁፅሪ ዘለዎም ተምሃሮ ከም ዝቆሰሉን ትምህርቲ እውን ንሓደ መዓልቲ ከም ዝተሰናኸለን ስምዑ ገልጽ ዘይደለየ ሓደ ተምሃራይ ንድምፂ ኣሜሪካ ተዛሪቡ ኣሎ። ሓላፊ ኮሚኒኬሽን ኢትዮጵያ ለገሰትሉ ብዛዕባ ትሕዝቶ እቲ ቪድዮ ግብረ መልሲ ዝመስል ጽሑፍ እውን ኣውፂኦም እዮም። ኣብ ከባቢ ሰላለ ደራ ክልል ኦሮሚያ ዝተፈጸመ ባርባራዊ ተግባር
ካብ ሓደ ሰብኣዊ ፍጡር ዘይትጥበዮን ክኾነን ዝግብኦን ጽዩፍ ተግባር እዩ ክብል ከዓ ጽሒፉ ንሱ ብምስዓብ ዕላምኦም ብኢሞራላዊ ተግባሮም ኣብ ህዝቢ ፍርሒ ንምዝራእ እዩ። እዚ ግን እሞቶም እምበር ንዓወቶም ዘቀላጥፍ ኣይኮነን ተቐባልነት ዘይብሉ ናይ ሰይጣን ስራሕ እዩ ክብል ከዓ ሓቢሩ። ኣብ ሱዳን ኣስታት 500,000 ተመዛበልቲ ዝሓቖፈ ብጥሜት ዝተሃስየ መዓስከር ድሕሪ ኣዋርሕ ፈላማይ ቃፍላይ ረድኤት ከም ዝረኸበ ተሓቢሩ። ረድኤት ዝፀዓና መኻይን ሕቡራት ሃገራት ብዓርቢ ናብቲ ብሰንኪ ን18 ኣዋርሕ ዝቐጸለ ኲናት ሕድሕድ ሱዳን ሃዲሞም ዝዕቆብሉ መዓስከር ዛምዛም ከም ዝኣተውዋ እዩ እቲ ወፂኡ ዘሎ ሓበሬታ ገሊጹ ዝርከብ። ፕሮግራም ምግቢ ዓለም ውድብ ሕቡራት ሃገራት ኣብ ጥቓ እቲ መዓስከር ከተማ ዳርፉር ኤርፋሸር ብዝተኻየደ ብርቱዕ ዕግን ብሰንኪ ዝናብ ጽርግያታት ስለ ዝተበላሸውን ረድኤት ተቋሪጹ ከም ዝጸንሐ ኣፍሊጡ። እቲ ኣብ መንጎ ሰራዊት ሱዳንን ሓይልታት ዳዕም ሰሪዕ ፖለቲካዊ ስልጣን ናይቲ ሃገር ንምቁጽጻር ዓሊሙ ዝካየድ ዘሎ ውግእ ኣብ ዓለም እቲ ዝዓበየ ሰብኣዊ ቅልውላው ዝፈጠረ ኮይኑ 10 ሚልዮን ካብ ገዝኦም ክመዛበሉ ካብ ምግዳዱ ብተወሳኺ ሕብረተሰብ ንኣደዳ ጥሜት ኣቃሊዑ ኣሎ። ሓይልታት ዳዕም ሰሪዕ ኤልፋሸር ካብ ወታደራዊ ሱዳን ንምምዛዕ ውግእ ካብ ዝኽፈት ንድሓር በዝሒ ህዝቢ ዛምዛም ከም ዝወሰኸ ይንገር። ኤርፋሸር ኣብ ምዕራባዊ ዞባ ዳርፉር ኣብ ትሕቲ ወታደራት ሱዳን እትርከብ እንኮ ከተማ እያ። ሓደ ከባቢ ብጥሜት ተጠቂዑ ዝበሃል ካብቲ ጠቕላላ ህዝቢ እንተወሓደ 20 ሚእታዊ ስድራ ቤታት ሕፅረት ምግቢ ክገጥሞም ኣለዎ ዝብል እቲ መጽናዕቲ 30 ሚእታዊ ህፃናት ብሕዱር ሕፅረት ምግቢ እንተተጠቂዖም ካብ ነፍሲ ወከፍ 10,000 ሰባት ድማ 2 ሰባት መዓልታዊ ብጥሜት ወይ ብሕፅረት ምግብን ሕማምን ክሞቱን ከለዉ ምዃኑ ኣፍሊጡ። እቲ ናብ መዓስከር ዛምዛም ዝተለኣኸ ረድኤት ኣካል ናይቲ ፕሮግራም ምግቢ ዓለም ነቶም ኣብ ኣዝዮም ኣጸገምቲ ዝተነጸሉ ናይ ግጭት ከባቢታት ዘለዉ ንምብጻሕ ዝገብሮ ዘሎ ጻዕሪ ዓብዪ ወሰኽ ምዃኑ ድማ እቲ ትካል ገሊጹ። ናብቲ መዓስከር ረድኤት ዝጸዓና ልዕሊ 700 መኻይን ዝኣተዋ ኮይነን 1.5 ሚልዮን ህዝቢ ተጠቃሚ ዝገብር ከም ዝኾነ ድማ ፕሮግራም ምግቢ ዓለም ኣፍሊጡ። ገለ ካብቲ ዝተለኣኸ ሓገዝ ምግቢ እውን ናብ ክፍለ ግዝኣት ደቡብ ኮርዶፋን ይጓዓዝ ከም ዘሎ የፍሊጡ ዘሎ። ንነብሲ ወከፍ ኣብ ሓደጋ ዝርከብ ስድራ ቤት ንምብጻሕ ንናይ ጽዕነት መኻይን ናብ ውሕስነት ዘለዎ መሕለፍን ቀጻሊ ኣህጉራዊ ደገፍን የድልየና ኣሎ ክብል ድማ ዞባዊ ዳይረክተር ምብራቓዊ ኣፍሪካ ውድብ ምግቢ ዓለም ለውረን ቡከራ ገሊጹ። እቶም ተዋጋእቲ ሓይልታት ሓገዝ ብምዕጋትን ብምዝማትን ክኽሰሱ እኳ እንተጸንሑ ክልቲኦም ግን ነቲ ክሲ ነጽጉ እዮም። መንግስቲ ሶማልያ ኣብ ዝተፈላለየ ሃገራት ኣውሮፓ ዝርከቡ ስደተኛታት ዜጋታቱ ናብ ሃገሮም ክምለሱ ዝብል ዘቐረበሉ ሕቶ ብኣወንታ ከም ዝተቐበሎ ተገሊጹ። ኣብቲ ቤት ጽሕፈት ስደተኛታት ውድብ ሕቡራት ሃገራት ስደተኛታት እቲ ሃገር ናብ ዓዶም ክምለሱ ዝብል ናብ መንግስቲ ዝለኣኾ ደብዳቤ ብኣወንታ ዝተቐበለ መንግስቲ ሶማልያ ኣብ ዓዶም ምስ ተመልሱ መትከሊ እግሪ ዝኾኖም ዝተወሰነ ናይ ሓገዝ ገንዘብ ክወሃቦም ጥራይ እዩ ሓቲቶም። ድሕሪ እዚ ኣብ ዝተፈላለየ ሃገራት ኣውሮፓ ዝርከቡ ብውሳነ መንግስቶም ኣዝዮም ዝተቐጥዑ ሶማልያውያን ከዓ ኣብ ኣፍ ደገ ቤት ጽሕፈት ኤምባሲ ሃገሮምን ቤት ጽሕፈት ጨናፍር ስደተኛታትን ብምእካብ ሰፊሕ ናይ ተቃውሞ ሰልፍታት ኣብ ምክያድ ይርከቡ። ምዕራባውያን ሃገራት ኣብ ልዕሊ ስደተኛታት ፀንሐን ኣተሓሕዛ ፖሊስን ምህደራን ካብ እዋን ናብ እዋን እናተቐየረ ኣብ ዝመፀሉ ዘሎ እዋን ብዙሓት ሃገራት ስደተኛታት ንምጥራዝ ዘኽእለን ምጉስጓስ ኣከካይዳ ይረኣይ ከም ዘለዋ ዝፍለጥ እዩ። ኣሜሪካን ብሪታንያን ንዩክሬን ዝሃባ ኣጽዋር ኣብ ውሽጢ ግዛኣት ሩስያ ክትጥቀመሉ ምፍቃደን ስዒቡ ኣብ መንጎ ሩስያን ብሪታንያን ኣሜሪካን ከቢድ ወጥሪ ሰፊኑ ከም ዘሎ ኣብ ዝሕበረሉ ዘሎ እዋን ፈረንሳይ እውን ስካልፕ ዝተሰመየ ኣጽዋራ ክትጥቀመሉ ንዩክሬን ኣፍቂዳ። ውሳነ ኣሜሪካን ብሪታንያን ኣዝዩ ተቐጢዑ ሓደገኛታት ሚሳይላት ተጠቒሙ ንዩክሬንን ብሪታንያን ክወቕዓን ምዃኑ ክሕነ ዝተሰምዐ ፑቲን ድማ ውሳነ ፈረንሳይ ተወሲኹ ነድሪ ፈጢሩ ኣሎ። ድሕሪ ውሳነ ብሪታንያ ኣሜሪካን ቅልጡፍን ሓደገኛን ምዕባለታት ኣብ ዝረኣየሉ ዘሎ እዋን ፈረንሳይ እውን መሊሳ ነዳዲ ትውስኸሉ ምህላዋ ዝወቐሱ ተንተንቲ ፖለቲካ ፑቲን ኣብ ልዕሊ ዩክሬንን ሃገራት ፈረንሳይን ብሪታንያን ሃይፐርሶኒክ ሚሳይል ተጠቒሙ መጥቃዕቲ ከካይድ ከም ዝኽእል የጠንቅቑ ኣለዉ። ፕሬዚደንት ፑቲን ትማሊ ናብ ብሪታንያ ኣብ ዘሕለፎ መጠንቃቕታ ሚሳይላቱ ናብቲ ሃገር ኣቕኒዖም ከም ዘለዎ ክሕብር እንከሎ ሚኒስተር ምክልኻል ብሪታንያ ድማ ሰራዊቱ ሎሚ ምሸት እውን ይኹን ምስ ሩስያ ንምግጣም ድልው ከም ዘሎ ሓቢሩ ነይሩ። ፖለቲካ ትግራይ ናብ ዝኸፍአ ኩነታት ይኸይድ ከም ዘሎ ዝገለጹ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ህወሓት ንምድሓን ምድርዳር ድልው ምዃኖም እውን ኣመላኺቶም ኣለዉ። መንግስቲ ፌደራል
ህወሓት ውሽጣዊ ፀገማት ፈቲሑ ክመጽእ እዩ ዝገልጽ ዘሎ ዝበሉ ኣይተ ጌታቸው እቲ ስልጣን ብልጽግና ከም ዝበህቶ ግልፂ ከም ዝገበረ እውን ሓቢሩ ኣሎ። ኣርምታት እንዳፀዋዕ ሓስ ምጥፋእ ተሓታትነት ዘስዕብ ምዃኑ ዘመላኽቱ ፕሬዚደንት ጌታቸው ረዳ ኣብ ሓይሊ ጸጥታ ዝግበር ጸለመ ሓደገኛ ምዃኑ እውን እዮም ኣገንዚቦም። ጊዜያዊ ምምሕዳር ትግራይ ከይሰርሕ እናተሰርሐ ኣብ ዝመፀሉ ከይዲ ከም ምምሕዳር ክንክሰርሕ ኣይከኣልናን እዮም ኢሎም። ኣብ ቀረባ ኣብ ጉዳይ ኣፈጻጽማ ውዕል ፕሪቶርያ ምስ ሕብረት ኣፍሪካ ዝካየድ መድረኽ ኣነ የሳተፍ ኣነባ ናብ ዝብል ተኣትዩ ኣሎ ዝበሉ ኣይተ ጌታቸው ረዳ ተመዛበልቲ ናብ መረበቶም ክምለሱ ዝተማልአ ስራሕ ኣብ ምስራሕ ጉድለታት ከም ዘለውን እዮም ገሊፆም። ምስ ዲዲኣር ተታሒዙ ንዘቐረበሎም ሕቶ እንትምልሱ ድማ 75,000 ዝምለስ ዝፅምበር ዝተጣየሸ ሓይሊ እዩ ዘለና ብምባል ዲዲኣር ብምፍጻም ዝፍጠር ስጋት ከም ዘየለ እዮም ኣረዲኦም። ኣብዚ እዋን ዓብዪ ምዕባለ ይፍጠር ከም ዘሎ ዝገለጹ ፕሬዚደንት ጌታቸው ኣብዚ ዞባ ትግራይ ዘለዎ ረብሓን ንምርጋፅ ዝፍጠሩ ዘለዉ ፈተነታት ዕድላት ምትንታን ከም ዘድሊ እውን እዮም ኣመላኺቶም። ኣብያተ ምኽሪ ብስርዓት ዝተመደበ ኣመሓዳሪ ስልጣን ኣረክብ ዝብሉን ዘለዉ መንገዲ ዕልዋ መንግስቲ እዩ ዝበሉ ፕሬዚደንት ጊዜያዊ ምምሕዳር ትግራይ ጌታቸው ረዳ ካብ ጋዜጠኛታት ንዘቐረበሎም ሕቶታት ኣብ ዝሃብዎ ምላሽ ኣብያተ ምኽሪ ብስርዓት ዝተመደበ ኣመሓዳሪ ስልጣን ኣረክቡ ዝበሃለሉ ዘሎ መንገዲ ዕልዋ መንግስቲ ክብሉ እዮም ተዛሪቦም ዘለዉ። ረብሓ ህዝቢ ትግራይ ማእኸል ገይሩ ኣብ ዝንቀሳቐስ ውድብ ንውልቀ ሰሓብ መሪሕነት ካብ ዝፍጠር ነዊሕ ኮይኑ ዝበሉ እቶም ፕሬዚደንት ስልጣን ንዓና እዩ ዝግባአና ዝብሉ ኣጀንዳ ህዝቢ ጨውዮም ብሓይሊ እውን እንተኾነ ድሌቶም ንምፍጻም ሓሳባት ጎንፂ ዕግርግር ዝፈጥር ምልክታት እውን የሕልፉ እዮም ዘለዉ ኢሎም። ይኹን እምበር ብኣዋጅ ቁፅሪ 45 እዝባር 1994 ተመሓይሹ ዝወፀ ሕገ መንግስቲ ብሄራዊ ክልላዊ መንግስቲ ትግራይ ኣብ ዓንቀጽ 74 ንኡስ ዓንቀጽ 1 ቤት ምኽሪ ወረዳ ኣብ ውሽጢ ዝተጣየሸሉ ወረዳ ላዕለዋይ ኣካል ስልጣን መንግስቲ እዩ ከም ዝብል ዝፍለጥ እንትኾን እሞ ፕሬዚደንት ጊዜያዊ ምምሕዳር ኣይተ ጌታቸው ረዳ መፈንቅለ መንግስቲ ዝበለሉ ምኽንያት እንታይ እዩ ንዝብል ግን መልሲ የብሎምን እዩ ተባሂሉ። ብኤርትራ ዝቐረበ ፃውዒት መንግስቲ ኢትዮጵያ ኤርትራውያን ኣብ ኢትዮጵያ ውሕስነት ክወሃቦም ሕቡራት ሃገራት እዩ ፀዊዑ ዘሎ። እቶም ካብ ኤርትራ ብክልላት ዓፋርን ትግራይን ኣቢሎም ናብ ኢትዮጵያ ብምስጋር ዓለም ለኻዊ ዕቑባን መሰረታዊ ድሌታት ዝሓቱ ዘለዉ ኤርትራውያን ኣብቲ ሃገር ግቡእ ውሕስነት ክወሃቦም ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ፀዊዑ ኣሎ። እቲ ኮሚሽን ረቡዕ 20 ሕዳር 2024 ብኣቆፃፅራ ኣውሮፓ ኣብ ዘውፅኦ መግለፂ ዋሕዚ ኤርትራውያን ሓተቲ ዕቑባ ኢትዮጵያ ኣተሓሳሳቢ ምዃኑ ኣመልኪቱ ኣሎ። ክቡራት ተኸታተልቲ ሎማዓንቲ ሒዝናልኩም ዝቐረብና ዜናታትና ነዚኦም ይመስሉ ነይሮም። ብፅሞና ስለ ዝተኸታተልኩምና ኣዝና ነመስግን። ላይክ፣ ሼር፣ ሰብስክራይብ ብምግባር ድማ ቤተሰብ ናይዚ ቻናል ንኽትኮኑ ናቲ ሚድያ ብኸብሪ ይዕድም።